الحمد لله، نحمده ونستعينه ونستغفره ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، وصفيه من خلقه وخليله، فصلاة ربي وتسليماته عليه وعلى من استن بسنته واقتفى أثره واتبع هداه إلى يوم الدين. أما بعد. ዝኸበርኩም ተኸታተልቲ መደብ ትግርኛ፣ السلام عليكم ورحمة الله وبركاته. መደብ ተፍሲር القرآن الكريم፣ ትንተና ቁርኣን፣ እናቐጸለ ይኸይድ ኣሎ። ሎሚ ድማ إن شاء الله تعالى ሱረቱ ዓበሳ ክንኣቱ ኢና። እዛ ሱራ እዚኣ إن شاء الله ክንትንትን ኢና። ከምቲ ልሙድ መጀመርያ ነዛ ሱራ እዚኣ ንቐርኣ። أعوذ بالله من الشيطان الرجيم. بسم الله الرحمن الرحيم. عبس وتولى أن جاءه الأعمى وما يدريك لعله يزكى أو يذكر فتنفعه الذكرى. أما من استغنى فأنت له تصدى وما عليك ألا يزكى. وأما من جاءك يسعى وهو يخشى فأنت عنه تلهى. كلا إنها تذكرة فمن شاء ذكره في صحف مكرمة مرفوعة مطهرة بأيدي سفرة كرام بررة. قتل الإنسان ما أكفره. من أي شيء خلقه. من نطفة خلقه فقدره. ثم السبيل يسره. ثم أماته فأقبره. ثم إذا شاء أنشره. كلا لما يقض ما أمره. فلينظر الإنسان إلى طعامه. أنا صببنا الماء صبا. ثم شققنا الأرض شقا. فأنبتنا فيها حبا وعنبا وقضبا وزيتونا ونخلا وحدائق غلبا وفاكهة وأبا. متاعا لكم ولأنعامكم. فإذا جاءت الصاخة. يوم يفر المرء من أخيه وأمه وأبيه وصاحبته وبنيه لكل امرئ منهم يومئذ شأن يغنيه. وجوه يومئذ مسفرة ضاحكة مستبشرة ووجوه يومئذ عليها غبرة ترهقها قترة أولئك هم الكفرة الفجرة. እዛ ሱራ እዚኣ እንሻ ኣላህ ተዓላ ኣብዚ ናይ ሎም መዓልቲ መደብና ክንትንትና ኢና። እንተዘይ ኣኺሉና ግዜ ድማ እንሻ ኣላህ ኣብ ዝመጽእ ዘሎ መደብ፣ ኣብ ዝመጽእ ዘሎ ደርሲ ንምልኣ እንሻ ኣላህ ተዓላ። ሱረቱ ዓበሳ፣ እዛ ሱራ እዚኣ ኣብ መካ ዝወረደት ሱራ ትኸውን። እዛ ሱራ እዚኣ ድማ ክትወርድ እንከላ ጠንቂ ወይ ሰበብ ነይርዋ። ምኽንያታ ኸኣ ነቢይ ሰለላሁ ዐለይሂ ወሰለም ሓደ ግዜ ገለ ካብቶም ሽማግለ ዝቑጸሩ፣ ዓበይቲ ዓዲ ዝቑጸሩ ቁሬሽ፣ ንዕኦም ናይ ዳዕዋ ሓበሬታ እናሃበ ከሎ፣ እሞ ኸኣ ንኸመስልሙ ሃንቀውታ ስለ ዝነበሮ፣ ምስኦም እናተዛረበ ከሎ፣ ዓብዱላህ እብኒ እሙ መክቱም ዝበሃል መጺኡ፣ "ያ ረሱላላህ፣ ብዛዕባ እስልምና እስኪ ንገረኒ።" እዚ ሰብኣይ እዚ ጠብዓን ካብቶም ኣብ እስልምና ዝኣተዉ እዩ። ዳሕራይ ሙኣዝን እውን ነይሩ፣ ኣብ መዲና እውን ይእዝን ነይሩ። እብኒ እሙ መክቱም ይበሃል፣ ዓይነ ስውር ሰብኣይ እዩ። "ያ ረሱላላህ፣ ብዛዕባ እስልምና መሃረኒ" ኢሉ ምስ ሓተተ፣ ነቢ ሰለላሁ ዐለይሂ ወሰለም ኣብ መንጎ ዘረባ ነቲ ሒዞሞ ዝነበሩ ምስቶም ዓበይቲ ዓዲ፣ ምስቶም ሽማግለ ናይ ቁሬሽ ንዕኡ ንኸይቋርጹ፣ ሃንቀውታ ድማ ንኸመስልሙ ዓቢ ድልየት ስለ ዝነበሮም፣ ነቢ ሰለላሁ ዐለይሂ ወሰለም ንእብኒ እሙ መክቱም ገጾም ናብቲ ካልእ ሰብ ሂቦም ስለ እተጸወጉ፣ ኣላህ ስብሓነሁ ወተዓላ እዚ ነቢና መሓመድ ሰለላሁ ዐለይሂ ወሰለም እተጸወግዎ ቅኑዕ ከም ዘይነበረ፣ ምኽንያቱ እዚ ብዛዕባ እስልምና ክሓትት መጺኡ ዘሎ እውን ልክዕ ከምቶም ካልኦት ዝሓቱ ዘለዉ፣ ከምቶም ካልኦት ናብ እስልምና ክኣትዉ ዝደልዩ ዘለዉ፣ ሓበሬታ ዝደልዩ ዘለዉ፣ ልክዕ ከም ናቶም መሰል ከም ዘለዎ ኣላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ሓበሬታ ንኽህብ እዛ ሱራ እዚኣ ኣውሪዱ ማለት እዩ። ፈየቁል ላህ ስብሓነሁ ወተዓላ ዓበሰ ወተወላ፣ ኣይ ሙሓመድ ሰለላሁ ዐለይሂ ወሰለም፣ ነቢና ሙሓመድ ሰለላሁ ዐለይሂ ወሰለም ገጾም ተጸዊጎም ዝባኖም ሂቦሞ ንመን? ነዚ ዓይነ ስውር እዚ ክሓትት ምስ መጸ፣ ምስቶም ካልኦት ናይ ዳዕዋ ጎስጓስ የካይዱ ስለ ዝነበሩ፣ እቲ እውን ይጠቅም ዝያዳ ኢሎም ወይ ከዓ ልቦም ኣድሂቦምሉ ዝነበሩ ስለ ዝኾነ፣ ኣላህ ስብሓነሁ ወተዓላ በዛ ሱራ እዚኣ ገይሩ ንነቢና ሙሓመድ ሰለላሁ ዐለይሂ ወሰለም መግናሕቲ ሂብዎም ማለት እዩ። أن جاءه الأعمى وما يدريك لعله يزكى። ያ ሙሓመድ፣ እንታይ ኣፍለጠካ? ምናልባሽ እዚ ዘይተገደስካሉ ሰብ፣ እዚ ዓይነ ስውር እዚ ቀዲሙ ቀልጢፉ ናብ ንጽህናን ናብ እስልምናን ይጓየ ይኸውን። ከምኡ እውን እቲ ትቦ ዘለኻ መዘኻኸርን እቲ ትቦ ዘለኻ ስብከትን ምናልባሽ ነዚ ብዝያዳ ይጠቕሞ ይኸውን። ምኽንያቱ ንሱ ይሰምዓካ፣ ክሰምዓካ ድልየት ኣለዎ፣ ንኽቕበል እውን ባዕሉ ይሓትት ስለ ዘሎ ተቐባልነት ንኽህልዎ እሱ ይቐርብ ነይሩ። ስለዚ እዚ ባርያ እዚ፣ እዚ ሰብ እዚ ግልጽ ኢልካ ክትሪኦ ነይሩካ፣ መሰሎ እውን ክትሕልወሉ ነይሩካ። وما يدريك لعله يزكى። ምናልባሽ ይኣቱ ይኸውን ኣብ እስልምና፣ ምናልባሽ እውን ነቲ ትብሎ ዘለኻ ኩሉ ይቕበሎ ኸውን። እቲኦም ግን ምቕባል ናቶም ኣብ ጥርጠራ እዩ ነይሩ። أما من استغنى فأنت له تصدى። እቲ ብሃብቱን በቲ ዘለዎ መዝነትን ብኡ ዓጊቡ ንሱ ይኣኽለኒ ኢሉ እቲ ትቦ ዘለኻ ዳዕዋ ዘይግደስ እንተ ደኣ ኮይኑ ግን፣ ነዚ ድማ እስኻ ኩሉ እንትናኻ ኩሉ ድኽመትካ ትህበሉ ኣለኻ። ኣማ መን እስተግና ፈኣንተ ለሁ ተሰዳ ወማ ዓለይከ ኣላ የዘካ። እዚ ሰብ እዚ እውን ኣብ እስልምና ይእቶ ኣይእቶ፣ መገዲ ህዳያ፣ መገዲ ቅንዕና ይሓዝ ኣይሓዝ፣ ናትካ ግዴ ኣይኮነን። እቲ ግዴኻ እታ መልእኽቲ ከተብጽሕ ጥራይ እዩ ዘለካ። ስለዚ እቲ ሃንቀውታኻ እዚ ፍላን፣ እዚ በዓል ሽመት፣ እዚ ክስቶ ስለምንታይ ዘይኣተወ ኢልካ ብዙሕ ኣይትሸገር ኢኻ። እቶም ሕራይ ኢሎም ዝቕበሉ ዘለዉ፣ ጎስጓስ ናይ ዳዕዋ ጌርካሎም እተቐበሉ ጽቡቕ፣ እንተ ኣበዩ ድማ ንሶም እዮም ዝውስኑ ደኣ እምበር ንስኻ ብሓይሊ ነትን ነትን ከተእቱ ኣይትኽእልን ኢኻ። እታ ግደ ናህካ መልእኽትኻ ምብጻሕ፣ በላግ ምግባር። ማ ዓለይከ ኢላ ልበላግ ወማ ዓለይከ ኣላ የዘካ። ወኣማ መን ጃኣከ የስዓ ወሁወ የኽሻ። እቲ እናተጓየየ ናባኻ ዝመጽእ፣ እናተቐላጠፈ ዳዕዋ ናህካ ንኽሰምዕ ዝቀዳደም ግን ንስኻ ብኻልእ ነገር ወይ ከኣ ምስ ካልኦት ኣድሂብካ ንዕኡ ኣይተገደስካሉን። እዚ ድማ ክግበር ኣይነበሮን። ስለዚ እቲ ዳዕዋ ንኹሉ ሓደ እዩ ዝብጽሖ፣ ንሃፍታም ንድኻ፣ ንዓብዪ ንንእሽተይ፣ ንተባዕታይ ንጓል ኣንስተይቲ። ስለዚ ኩሎም ሓደ መሰል ሃቦም ኢኻ። ወኣማ መን ጃኣከ የስዓ ወሁወ የኽሻ ፈኣንተ ዓንሁ ተለሃ። ከላ ኢነሃ ተዝኪራ። ያ ሙሓመድ፣ ኣይፋሉን፣ ከምዚ ኣይኮነን። ስለዚ እዛ ሱራ እዚኣ ንዓኻ ከም መዘኻኸሪት እያ። እዚ ዝበሃል ዘሎ፣ እዚ ዝወረደካ ቁርኣን ንዓኻ መዘኻኸሪ እዩ። ከመይ ጌርካ ክትግደስ ከም ዘለካ ብኹሎም፣ እቲ ዝኣምን ይእመን፣ እቲ ዝኣበየ ድማ ይእበ ብዘየገድስ፣ ንስኻ ግን ብቐንዲ እቲ ዳዕዋ ናህካ ኣብ ኩሉ ኣብጽሓዮ። ነትን ነትን ፈሊኻ እውን ኣይትሃብ። እንታይ ደኣ ንኹሎም ተገደሰሎም ኢኻ፣ ተገዳስነትካ እውን ብኹሎም ይኹን ያ ሙሓመድ ኢሉ ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ሓበሬታ ይህበሎ ማለት እዩ። ንሕና እውን እቲ ዳዕዋ ኩሉ ግዜ ክወሃብ እንከሎ ናብ ኩሉ ከነብጽሖ ክንፍትን ኣለና። ንፍሉያት ሰባት እቲ ሃፍታም ኢልካ ወይ ከዓ እቲ ዓብዪ እዩ ኢልካ፣ እቲ ከምዚ ኢልካ ብዝያዳ ዓይነ ክትሪኦ የብልካን። እንታይ ደኣ እቲ ዳዕዋ ክወሃብ ከሎ ንኹሉ ሓደ እዩ ዝብጽሖ። እቲ እስልምና፣ እቲ ናይ ነቢና ሙሓመድ ሰለላሁ ዐለይሂ ወሰለም፣ እቲ ዘውረዶ ኣላህ ስብሓነሁ ወተዓላ ክታብ ንኹሉ ወዲ ሰብ ሓደ ዓይነት እዩ። ንኹሉ ሓደ ዓይነት ብጽሖት እዩ ዝብጽሖ፣ መሰሎ እውን ክሕለወሉ ኣለዎ። ፈመን ሻአ ዘከረህ፣ እቲ መገዲ ኣላህ ስብሓነሁ ወተዓላ ዝደሊ፣ እቲ መገዲ ኣላህ ስብሓነሁ ወተዓላ ንክኽተል ዝመረጸ ድማ ብድልየቱ ይመርጽ። ኣብ ኩሉ ጉዳያቱ፣ ኣብ ኩሉ ነገራቱ ናብ ኣላህ ስብሓነሁ ወተዓላ፣ ናብ ዝክሪ ኣላህ ስብሓነሁ ወተዓላ፣ ናብቲ ኣላህ ስብሓነሁ ወተዓላ ዝኣዘዞ የስዕብ ማለት እዩ። ፊ ሱሑፊን ሙከረመ መርፉዓቲን ሙጠሀራ። እዛ ሱራ እዚኣ ድማ ወይ ከዓ እዚ መጸካ ሓበሬታ መውዒዛ ድማ ወይ እውን እቲ ቁርኣን ኩሉ እውን ኣብ ክቡር መጻሕፍቲ፣ ኣብ ክቡር መዝገብ እዩ ዘሎ። መርፉዓ ልእልቲ፣ ኣብ ልኡል ቦታ፣ ቦታኣ እውን ልኡል እዩ። ማይና እዩ እቲ ቁርኣን ማለት እዩ ብገዛእ ርእሱ ኩሉ። እዛ ሱራ እዚኣ ሓደ ካብኡ። ሙጠሀራ ንጹህ ማለት እዩ። ካብ ምንታይ? ካብ ኩሉ ጉድለታት ንጹህ፣ ካብ ዝያዳ እውን ዝኾነ ይኹን ሰብ ክሕውሰሉ ከም ዘይኽእል፣ ክውስኸሉ እውን ከም ዘይኽእል። ስለዚ እዚ ቁርኣን እዚ ኣብ ሕሉው ቦታ ሕሉው እዩ። ክትውስኸሉን ክትንክየሉን እውን ፈጺምካ ኣይትኽእልን ኢኻ። ብኣይዲ ሰፈራ፣ ኣብ ኢድ እቶም መላኢካታት እዩ፣ እቶም እሙናት ዝኾኑ መላኢካ። ኣላህ ስብሓነሁ ወተዓላ ሰፈራ ዝበሃሉ መን እዮም? እቶም መላኢካ። ሰፈራ ስለምንታይ ተሰምዮም ይብሉ ዑለማ? ምኽንያቱ ከም ሰፊር ኮይኖም መበጻጽሕቲ ማለት እዩ፣ ካብ ኣላህ ስብሓነሁ ወተዓላ ናብ እቶም ኣንብያ ስለ ዘብፅሑ። እሶም እውን እዞም መላእካ እዚኦም እውን ኪራሚን በረራ ኣላህ ስብሓነሁ ወተዓላ ኣብ ኣፈጣጥራ ናቶም ይኹን ኣብ ኩሉ ባህርያቶም ክቡራት ከም ምዃኖም፣ ልኡላት ከም ምዃኖም የብርህ ኣላህ ስብሓነሁ ወተዓላ። ኩሉ ተልእኽቶኦም ብእምነት ዘብፅሑ ኣላህ ስብሓነሁ ወተዓላ ክቡራት ገይሩ ኸሊቕዎም፣ ፍልይ ዝበለ ባህሊ ገይሩ፣ ጥራይ ትእዛዝ ኣላህ ስብሓነሁ ወተዓላ ዝሰምዑ ፈጺሞም ማዕስያ ዘይፍጽሙ፣ ትእዛዛት ኣላህ ስብሓነሁ ወተዓላ ፈጺሞም ዘይጥሕሱ፣ ኩሉ እተኣዘዝዎ ዝፍጽሙ ከም ምዃኖም ኣላህ ስብሓነሁ ወተዓላ ኪራሚን በረራ ኢሉ ጠቒስዎም። ምኽንያቱ ብኦም እዩ ዝመሓላለፍ። እቲ መላኢካ ጅብሪል ንገዛእ ርእሱ ናብ ነቢና ሙሓመድ ሰለላሁ ዐለይሂ ወሰለም ንቁርኣን ዘመሓላለፈ እዩ። لذلك النبي صلى الله عليه وسلم ኣብ ሓዲስ ይብሉ፣ الذي يقرأ القرآن وهو ماهر به مع السفرة الكرام البررة። እቲ ቁርኣን ዝቐርእ ሰብ ክቐርእ እንከሎ ድማ ጽቡቕ ኣቀራርኣ ከም ግቡእ ገይሩ ዝቐርኦ ሰብ፣ እዚ ምስቶም ሰፈራ ዝበሃሉ ምስቶም መላኢካታት ምስኦም እዩ፣ ምስቶም ኪራም በረራ ክቡራት ሰማዕቲ ቃል ኣላህ ስብሓነሁ ወተዓላ ምእዙዛት ዝኾኑ መላኢካ ምስኦም እዩ ኢሎም ነቢ ሰለላሁ ዐለይሂ ወሰለም ነቲ በዓል ቁርኣን እውን ጠቒሶሞ እዮም። ثم يقول الله سبحانه وتعالى قتل الإنسان ما أكفره። ኣላህ ስብሓነሁ ወተዓላ ወዲ ሰብ ብጣዕሚ ክሒዳ ስለ ዝኾነ ኣብዛ ኣያ እዚኣ ይቀዘፍ። እዚ ወዲ ሰብሲ ክሳዕ ክንደይ ይክሕድ እዩ፣ ክሳዕ ክንደይ ክሒዳ እዩ፣ ክሕደቱ ክሳዕ ክንደይ ብርቱዕ እዩ። من أي شيء خلقه፣ ኣላህ ስብሓነሁ ወተዓላ ካብ ምንታይ ከም ዝኸለቆ፣ ካብ ምንታይ ከም ዝፈጠሮ ኣይፈልጥን ድዩ? እንታይ ከም ዝነበረ ትማሊ? ንእሽተይ ትፋእ ነገር ዶ ኣይኮነን ነይሩ መጀመሪኡ? من أي شيء خلقه، من نطفة خلقه። ኣላህ ስብሓነሁ ወተዓላ ክኸልቀካ እንከሎ ኣንታ ወዲ ሰብ ካብ ንእሽተይ ትፋእ ነገር እዩ ኸሊቑካ። فقدره። ድሕሪኡ እውን ወዲ ሰብ ንክኸውን ኣላህ ስብሓነሁ ወተዓላ ኸሊቕዎ። ሸቂ ድዩ ሰዒድ ማለት ቁርሱስ ድዩ ወይስ ሕጉስ የውም ልቅያማ ንበዓል ጀና ድዩ ኣይከውንን፣ ኩሉ ነገራቱ ኣላህ ስብሓነሁ ወተዓላ ይፈልጦ እዩ። ከምኡ ገይሩ እውን ኸሊቕዎ ማለት እዩ። ثم السبيل يسره። ነዚ ሰብ እዚ ካብ ማህፀን ኣዲኡ ካብ ከርሲ ኣዲኡ ወፂኡ ምሉእ ወዲ ሰብ ኮይኑ ኣላህ ስብሓነሁ ወተዓላ ድማ ኣእምሮን ልብን ሂቡ ኣብ መጨረሻ እውን ከም ዝመርፅ ገይርዎ ማለት እዩ። ثم السبيل يسره። ኣየናይ እዩ እቲ መገዲ ሓቅን ኣየናይ እዩ እቲ መገዲ እከይን ከም ዝመሚ ገይሩ ኣላህ ስብሓነሁ ወተዓላ ኸሊቕዎ ማለት እዩ። كما قال الله سبحانه وتعالى إنا هديناه السبيل إما شاكرا وإما كفورا። ወዲ ሰብ ኣላህ ስብሓነሁ ወተዓላ ክኸልቆ እንከሎ ልብን ኣእምሮን ሂብዎ። ንምንታይ? ምእንቲ ክመሚ። ኣበይ እዩ እቲ መገዲ ሰናይ፣ መገዲ ኼር፣ ኣበይ እዩ ኸ እቲ መገዲ እከይ፣ መገዲ ጥፍኣት ክመምን ክፈልጥን። ወላህ ስብሓነሁ ወተዓላ በቶም ዝለኣኾም ኣንብያ ልኡኻን ገይሩ እውን እቲ ክታብቲ ኣውሪዱ፣ ኣየናይ እዩ እቲ ቁኑዕ፣ ኣየናይ እዩ እቲ ጌጋን ጥፍኣትን እውን ኣላህ ስብሓነሁ ወተዓላ እቲ ሓበሬታ ብኦም ገይሩ ኣመሓላሊፉልና እዩ። ስለዚ ምንም መካትዒ የብሉን ወዲ ሰብ ማለት እዩ። ክኽሕድ እውን ኣይነበሮን። لذلك ኣላህ ስብሓነሁ ወተዓላ قتل الإنسان ما أكفره ኢሉ ኣብዛ ኣያ እዚኣ ይጠቕሰልና ማለት እዩ። ምኽንያቱ እዚ ወዲ ሰብ እዚ ስለ ተጋገየ፣ ኩሉ ግዜ ድማ ናብ ክሕደት ስለ ዝዝንብል፣ እቲ ናቱ ፈጣጥራ ረሲዑ፣ መን ከም ምዃኑ ረሲዑ፣ ተበዲዑ፣ ኣብዛ ዱንያ መን ከማይ እናበለ ትእዛዝ ኣላህ ስብሓነሁ ወተዓላ ክነጽግን ክጸፍዕን ይርከብ ማለት እዩ። ስለዚ ኣላህ ስብሓነሁ ወተዓላ ይቀዘፍ፣ لعن፣ ይዋረድ ኣላህ ስብሓነሁ ወተዓላ ኢሉ ነዚ ወዲ ሰብ እዚ ረጊምዎ ማለት እዩ። እቲ ዝርገም ዘሎ ግን እቲ ክሒዳ እዩ ደኣ እምበር፣ እቲ በዓል ኢማን እንተ ደኣ ኮይኑ ግን፣ እዚ ሰብ እዚ፣ እዚ ሙእሚን እዚ ኣላህ ስብሓነሁ ወተዓላ ይፈትዎን ኣላህ ስብሓነሁ ወተዓላ ይውድሶን ይምጉሶን እዩ። ثم يقول الله سبحانه وتعالى ثم أماته فأقبره። ኣላህ ስብሓነሁ ወተዓላ እውን ነዚ ወዲ ሰብ እዚ ዳሕራይ ዕድሚኡ ምስ ኣኸለ ክምቶ እዩ፣ ሞይቱ እውን ከም ዝቕበር ክገብሮ እዩ። እዚኣ እውን መጨረሻ ናይ ኩላህና እያ። እዛ ሞት እዚኣ መጨረሻ ናይ መን? ናይ ኩላህና። ኣብ ኣዱንያ ወዲ ሰብ ኩሉ መጨረሽትኡ ሞት ከም ምዃኑ ዝስሕት የለን፣ ዝርስዕ እውን የለን። ግን ዝርስዑ ብዙሓት ኣለዉ። ጽባሕ ንግሆ ሞት ከም ዘላ ረሲዖም ኣብ ጌጋ እውን ዝወድቁ ኣለዉ። ثم إذا شاء أنشره። ኣላህ ስብሓነሁ ወተዓላ እታ ሞት እውን መጨረሻ ከም ዘይኮነት፣ እንታይ ደኣ ድሕሪ ሞት እውን ትንሳኤ ኣሎ። እዚ ትንሳኤ ደኣ ንምንታይ እዩ? ኣኺላ ደይኮነትን እያ እዛ ንብረትና ኣብ ኣዱንያ፣ እዛ ንነብራ ዘለና እሳ ደይኮነትን መጨረሻ። እንተ ደኣ ሞትካ ኩሉ ተጨሪሱ ማለት ደይኮነን? ኣይኮነን። ኣላህ ስብሓነሁ ወተዓላ የቁል ثم إذا شاء أنشره። ኣብታ ዝደልያ መዓልቲ ኣላህ ስብሓነሁ ወተዓላ ኣብታ ዝደልያ እዋን ንወዲ ሰብ ከም ብሓድሽ ከተንስኦ እዩ፣ ካብ መቃብሩ ከም ዝትስእ ክገብሮ እዩ። ومن آياته أن خلقكم من تراب ثم إذا أنتم بشر تنتشرون። ኣላህ ስብሓነሁ ወተዓላ ኸሊቁና ካብ መሬት እውን ጀሚርካ ተኸሊቕካ ትኸውን፣ ግን ኣብ መጨረሻ ድማ ኣላህ ስብሓነሁ ወተዓላ ነዚ ካብ መሬት ዝኸለቆ ከም እንደገና እውን ካብታ መሬት ከተንስኦ ከም ምዃኑ ሓቢሩና እዩ። ثم إذا شاء أنشره كلا لما يقض ما أمره። ኣይፋሉን፣ እዚ ወዲ ሰብ እዚ እቲ ኣላህ ስብሓነሁ ወተዓላ ዝኣዘዞ ኩሉ፣ እዚ ከሓዲ እዚ ነቲ ኣላህ ስብሓነሁ ወተዓላ ዝኣዘዞ ኩሉ ኣየተግበሮን፣ ኣይፈጸሞን። كلا لما يقض ما أمره፣ እቲ ኣላህ ስብሓነሁ ወተዓላ ዝኣዘዞ ትእዛዛት እዚ ሰብ እዚ ኣይፈጸመን፣ ኣይተማእዘዘን። እንታይ ኮይኑ እዩ? ክሒዳ ስለ ዝኾነ፣ ትእዛዝ ኣላህ ስብሓነሁ ወተዓላ ምስማዕ ስለ ዝኣበየ። ثم يقول الله سبحانه وتعالى فلينظر الإنسان إلى طعامه። ኣላህ ስብሓነሁ ወተዓላ ሕጂ በቲ ዝሃበና ኒዕማታትን በቲ ኣላህ ስብሓነሁ ወተዓላ ዝሃበና እውን ሽሻያትን የዘኻኽረና ኣሎ ማለት እዩ። እሱ ኸዓ ከመይ ገይሩ ኣላህ ስብሓነሁ ወተዓላ ንዓኻ ከም ዘንብረካ፣ ከመይ ገይሩ ኣላህ ስብሓነሁ ወተዓላ ነቲ ፍጡር ከም ዝፈጥሮ፣ እዚ ሽሻያት እዚ እውን ኩሉ ከመይ ገይሩ ኣብዚ ዓለም እዚ ከም ዘምጽኦ፣ እሞ ኸዓ ከምቲ ግቡእ ምስጋና እዩ ዝግብኣካ። እቲ ዝበካ ዘሎ ኣላህ ስብሓነሁ ወተዓላ ዘኪርካ ናብኡ ክትምለስ እዩ ዘለካ፣ ክትክሕድ ኣይነበረካን። فلينظر الإنسان إلى طعامه። ገለ ኣብቲ ትበልዖ ዘለኻ፣ እቲ ኣላህ ስብሓነሁ ወተዓላ ሂቡካ ዘሎ መግቢ፣ ንዓኻ ንመንበሪ ዝኸውን፣ ህይወትካ ዝሕልወልካ፣ ብኡ እትነባበር፣ ንዕኡ ከመይ ገይሩ ኣላህ ስብሓነሁ ወተዓላ ነዚ ርዝቂ እዚ፣ ነዚ ሽሻይ እዚ ከም ዝሸሸየልካስ፣ ገለ ግልጽ እኳ ደይትብል። فلينظر الإنسان إلى طعامه أنا صببنا الماء صبا። ኣላህ ስብሓነሁ ወተዓላ መጀመርያ ካብ ሰማይ ማይ ኣውቂዑልካ። ثم شققنا الأرض شقا። እዚ ማይ ድማ ኣብ መሬት ምስ ወረደ፣ ማይ እዛ መሬት እዚኣ ሰትያቶ። ሰትያ ኸዓ እንታይ እያ ገይራ? እዛ መሬት እዚኣ ድማ ዝተፈላለየ ዓይነታት እንምገቦ፣ ንሕና ይኹን ተን ጥሪትና ዝምገብኦ ዓቢ ሽሻይ ካብዛ መሬት እዚኣ ኣብቂሉልና ማለት እዩ። فلينظر الإنسان إلى طعامه أنا صببنا الماء صبا ثم شققنا الأرض شقا فأنبتنا فيها حبا وعنبا وقضبا። ኣላህ ስብሓነሁ ወተዓላ ካብዛ መሬት እዚኣ እውን፣ እዛ መሬት ተተርጊኣ እንታይ ተውፅእ ኣላ ማለት እዩ? በብዓይነቱ ጥረምረ። فأنبتنا فيها حبا፣ الحب ጥረ ዝኾነ ነገር ከም እኽሊ መሸላ፣ ዕፉን ዝኣመሰለ ከምዚታት ተውፅኣልካ ማለት እዩ። وعنبا وقضبا፣ በብዓይነቱ ፍሩታ እውን ከም በዓል ወይኒ፣ ከምኡ እውን እንስሳ ዝበልዕኦ ሳዕሪ ማዕሪ፣ وزيتونا ونخلا፣ ዘይቱን ዝበሃል ድማ ኣውሊዕ ማለት እዩ፣ ዝብላዕ ኣውሊዕ ኣሎ ማለት እዩ። ኣውሊዕ በረኻ ዘይኮነ፣ ወዲ ሰብ ዝበልዖ ኣውሊዕ ፍረ ኣሎ። ንሱ ኸዓ እንተ ጸሞቕካዮ ዘይቲ ዘውፅእ ጸብሒ ዝኸውን፣ ክተብርሃሉ እትኽእል ዘይቲ፣ ክትቅለቦ፣ ክትልከዮ፣ በብዓይነቱ ፋይዳ ዘለዋ ገረብ ስለ ዝኾነት፣ ብርኽቲ ገረብ እያ ድማ እሳ። እዚ ድማ ኣላህ ስብሓነሁ ወተዓላ ኣብቂሉልና። ከምኡ እውን ونخلا፣ ገረብ ናይ ተምሪ ማለት እዩ። ተምሪ እውን በብዓይነቱ ጥቕሚ ዘለዎ ኣብ ፍሪኡ ይኹን ኣብ ጉንዱ ኣብ ጨናፍሩ ኣላህ ስብሓነሁ ወተዓላ የምተን ዓላ ዒባዲሂ ቢሃዚሂ ኒዓም፣ በዚ ኒዕማታት እዚ ሂበኩም እናበለ የዘኻኽሮም ኣሎ ማለት እዩ። ወዘይቱና ወነኽላ ወሐዳኢቀ ጉልባ ወፋኪሀተ ወአባ መታዓን ለኩም ወሊኣንዓሚኩም። ወሐዳኢቅ ማለት በብዓይነቱ ጀራዲን፣ ከምኡ እውን እዚ ጀራዲን እዚ ብርቱዕ ከምዚ ዱር ዝኾነ ማለት እዩ። ኩሉ ተሓዋወሰ፣ ኩሉ ተላገበ። እዚ እውን እቲ ገረባት ናቱ ተራኺቡ ማለት እዩ። ወፋኪሀተ ወአባ፣ ከምኡ እውን ፋኪሃ ክበሃል እንከሎ እንታይ እዩ? ፍሩታ ማለት እዩ። በብዓይነቱ ፍሩታታት እውን ኣውሪዱልኩም። ወአባ ቃሉ፣ ኣባ እንስሳ ዝበልዕኦ ሳዕረ ማዕሪ ይኸውን ማለት እዩ። ፈላህ ስብሓነሁ ወተዓላ ነዚ ሽሻያት እውን ሂብናኩም። ምኽንያቱ ተን እንስሳ እውን ንገዛእ ርእሰን ሳዕረ ማዕሪ ንዕአን ክረኽባ እንከለዋ፣ ንሕና እውን ካብአን ዝተፈላለየ ምግብታት ንምገብ፣ ብስጋ ይኹን ብፀባ ይኹን ወላ በቲ ቆርበተን እውን ኩሉ እዚ ንዓና ሽሻይ እዩ። ወፋኪሀተን ወአባ መታዓን ለኩም ወሊኣንዓሚኩም። እዚ ድማ ንመን እዩ? ንዓኹም ምእንቲ ክትድሰቱን ብፅቡቕ ክትነብሩን፣ እስኹም እተን እንስሳታትኩም ኩልኹም በዚ ሽሻይ እዚ ኣብ ኣዱንያ ተደሲትኩም፣ እቲ ናይ ኣዱንያ ነገር ኩሉ ሽሻያት ንኽትረኽቡ፣ ገለ ከይጎደለኩም፣ ካብ ጥሜትን ካብ ዕርቃንን ካብ ኩሉ ርሒቕኩም ምእንቲ እዛ ዱንያ እዚኣ ብሰላምን ብዕረፍትን ብሽሻይን ንኽትነብርዋ ኣላህ ስብሓነሁ ወተዓላ እነሀ ከምዚ ዝኣመሰለ ሽሻያት ሂቡኩም። እዚ ካብ ኮነ እንታይ እዩ ካባኹም ዝጽበዮ ኣላህ ስብሓነሁ ወተዓላ? ምስጋና፣ ኣምልኾት፣ ንዕኡ ጥራይ ከተምልኹ፣ ብቃልኩም ይኹን ብተግባራትኩም ከተመስግኑ ኣላህ ስብሓነሁ ወተዓላ ካባኹም ይጽበ ማለት እዩ። يقول الله سبحانه وتعالى: فإذا جاءت الصاخة. الصاخة ሓደ ካብቲ ኣስማት ናይ መዓልቲ ቅያማ ይኸውን ማለት እዩ። الصاخة ተሰመየትሉ ድማ ኣብቲ መዓልቲ እቲ ብሓያል ዝኾነ ድምፂ ስለ እትመፅእ፣ እቲ ድምፂ ናታ ድማ ሓያል ስለ ዝኾነ፣ ኣብ ጉንዲ እዝንኻ ዝበፅሕ ኣፅማሚ ድምፂ ስለ ዝኾነ ብኡ እያ ተሰምያ ይብሉ ማለት እዩ። فالله سبحانه وتعالى እዛ መዓልቲ እዚኣ ምስ መፀት፣ فإذا جاءت الصاخة፣ እዛ يوم القيامة እዚኣ ምስ መፀት፣ ወዲ ሰብ ሽዑ እንታይ እዩ ክገብር? እዚ ኣብ ኣዱንያ ትእዛዛት ረሲዑ ዘሎ፣ እዚ ክሒዳ እዚ፣ እዚ መን ከማይ ዝብል ዘሎ ሎሚ፣ ጽባሕ ንግሆ እንታይ ክገብር እዩ እዛ يوم القيامة ምስ መጸት? እስከ ንርኣዮ እቲ ኣላህ ስብሓነሁ ወተዓላ ዝበና ዘሎ እዚ ስእሊ እዚ ምእንቲ ቁሩብ ከም መዘኻኸሪ ክኾነና። ኣብዚ መዓልቲ እዚ ከምቲ ኣላህ ስብሓነሁ ወተዓላ ዝጠቐሶ፣ يوم يفر المرء من أخيه። እዚ መዓልቲ እዚ ካብ ኣሕዋትካ፣ ካብ ሓውኻ፣ ወዲ እነኻ፣ ወዲ ኣቦኻ፣ ወዲ ኣዴኻ እትሃድመሉ መዓልቲ እዩ እዚ መዓልቲ እዚ። ስለምንታይ ትሃድም? يوم يفر المرء من أخيه وأمه وأبيه። ንገዛእ ርእሶም እቶም ኣቦኻን ኣዴኻን እውን ካብኦም ትሃድም። ግልጽ ኣይትብሎምን ኢኻ። ጥራይ እሶም እውን ኣይኮኑን፣ ኩሎም እቶም ቀረባ ዝኾኑ ናባኻ። يوم يفر المرء من أخيه وأمه وأبيه وصاحبته وبنيه። صاحبته በዓልቲ ቤትካ ማለት እዩ። እታ ተፍቅራን ትፈትዋን ዝነበርካ በዓልቲ ቤትካ፣ ኣብ ሓደ ቤት ምስኣ ትነብር ዝነበርካ፣ ከምኡ እውን እቶም ውላድካ፣ እቶም ህፃናትካ፣ እቶም ካብ ኣካልካ ፍላይ ዝኾኑ፣ ካብ ኣካልካ ዝወለድካዮም፣ ነዚኦም ኩሎም ኣብዚ መዓልቲ እዚ ገዲፍካዮም ኢኻ ትኸይድ። ትርስዖም፣ ወላ እውን ኣይትሓተሎምን ኢኻ። እንታይ ደኣ ካብኦም ትሃድም ማለት እዩ። ነፍሲ ነፍሲ ኢኻ ትብል። ነፍሰይ ነፍሰይ፣ ጥራይ ነፍሰይ ናጻ ትውጻለይ ደኣ እምበር፣ ናይ ካልኦት ኩሎም ባዕሉ ፈልጥ። ምኽንያቱ እቲ ወሪዱ ዘሎ ሽግር፣ እቲ ወሪዱ ዘሎ ጸበባ፣ እቲ ዝወርድ ዘሎ ትሪኦ ስለ ዘለኻ፣ እሞ ኸኣ ፍጹም ክከኣል ስለ ዘይኽእል እንታይ ኢኻ ትብል ማለት እዩ። ነፍሰይ ጥራይ ሎም መዓልቲ ናጻ ትውጻእ ካብዚ ዝወርድ ዘሎ መዓት ኢልካ ንኹሉ ትርስዕ ማለት እዩ። ካብ ኩሉ እውን ትሃድም። لا أسأل اليوم إلا نفسي። حتى عيسى ابن مريم፣ ዒሳ እብን መርየም ኣብዚ መዓልቲ እዚ لا أسأله مريم التي ولدتني፣ ወላ እውን እታ ዝወለደትኒ ኣደይ ብዓኣ እውን ኣይሓትትን እየ። መጀመርያ ነፍሰይ ጥራይ ናጻ ትውጻለይ ኢኻ እትብል። لذلك ኣላህ ስብሓነሁ ወተዓላ እቲ ዓቕሊ ጽበትን እቲ ሽግርን እቲ ጽበትን እቲ መዓትን ኩሉ ኣብዚ መዓልቲ ዘሎ ንኸርእየና ኣላህ ስብሓነሁ ወተዓላ ካብ ኩሉ ከም እንሃድም፣ يوم يفر المرء من أخيه وأمه وأبيه وصاحبته وبنيه። እንታይ ኮይኖም እዮም? لكل امرئ منهم يومئذ شأن يغنيه። ኩሎም ነናቶም ሽግር ኣለዎም፣ ነናቶም ጉዳይ ኣለዎም። ናይ ነፍሶም ኣሸጊርዎም፣ ኩሎም ነፍሶም ኣሸጊራቶም ኣላ። እቲ ኣቦ ነፍሱ ሸጊራቶ፣ እቲ ውላድ ነፍሱ ኣሸጊራቶ፣ እታ ኣደ፣ ኩሉ ነናቱ ስለ ዝሓስብ ናይ ነፍሱ ጥራይ ኣሻቂልዎ ስለ ዘሎ፣ እቲ ኣሻቂልዎ ዘሎ ናይ ነፍሱ እውን ናብ ካልእ ክመቕሎ ስለ ዘይክእል፣ እቲ ሻቕላ ኩሉ ናብ ምንታይ ገይርዎ ማለት እዩ? ናብ ነፍሱ ጥራይ። እዛ ነፍሰይ፣ እዚ ወሪዱኒ ዘሎ ሽግር ነፍሰይ ጥራይ እየ ዝሻቐለላ ኢልካ ትዛረብ ማለት እዩ። እቲ ኣብ ኣዱንያ ዝነበረ ፍቕርን ፍቶትን፣ እቲ ኣብ ኣዱንያ ዝነበረ ምትእስሳራትን፣ እዚ ኩሉ ሽዑ ይጠፍእ ማለት እዩ። ሽዑ እውን ይርሳዕ። ምኽንያቱ እቲ ወሪዱ ዘሎ መዓት ቀሊል ስለ ዘይኮነ። لكل امرئ منهم يومئذ شأن يغنيه። ኣብዚ መዓልቲ እዚ ድማ እቲ ሰብ ኣብ ክልተ ክምቀል እዩ። ክልተ ዓይነት ክኸውን እዩ። وجوه يومئذ مسفرة ضاحكة مستبشرة። ኣብዚ መዓልቲ እዚ ሰባት ገጻቶም እንታይ ክኸውን እዩ? ብርሃን፣ ሰሓቕ፣ ሓጎስ ዝመልኦ። እንታይ ስለ ዝረኸበ? እንታይ ስለ ዘጽንሐ? በዓል ኼር ስለ ዘነበረ ብዱንያ ኢዱ ሓሊፋ ጸኒሓቶ። ሰናይ ኣብ ዱንያ ዝገበሮ ሓሊፉ ስለ ዝጸንሖ ሰናይ ረኺቡ። ኣላህ ስብሓነሁ ወተዓላ ኣኪቡሉ ጸኒሑ። እነሀ ኣብዚ መዓልቲ እዚ ካብቶም ሕጉሳት፣ ካብቶም ብርሃን ገጾም፣ ካብቶም ድሱታት ይገብሮ ማለት እዩ። ووجوه يومئذ عليها غبرة። በቲ ካልእ ሸነኽ ብጸጋም ድማ ካልኦት ሰባት ገጻቶም ጸሎሎ ተሸፊኑ፣ ቀምሲሉ። እንታይ ስለ ዝኾነ እዩ? ኣብ ኣዱንያ ከሎ ሰናይ ስለ ዘየሕለፈ፣ ክሕደት ስለ ዘሕለፈ፣ ጥፍኣት ስለ ዘሕለፈ፣ ዘይምምእዛዝ ስለ ዘሕለፈ፣ ኣላህ ስብሓነሁ ወተዓላ ድማ ቀጺዕዎ ማለት እዩ። እቲ መጀመርያ ክትሪኦ ከለኻ እውን ብገጹ ትፈልጦ። وجوه يومئذ عليها غبرة ترهقها قترة። ሽዑ እዛ ገጽ እዚኣ እቲ ናይ ምቕምሳልን ናይ ድኽመትን ናይ ውርደትን ኩሉ ይረአ ማለት እዩ። فالله سبحانه وتعالى ይብል፣ እዚኦም እዮም እቶም ከሓድቲ፣ أولئك هم الكفرة الفجرة። እዞም ገጾም ዝቐምሰለን ዝጸለመን ጸሎሎ ዝለበሰን መን እዮም እዚኦም? እቶም ከሓድቲ፣ እቶም ገበርቲ እከይ፣ ፉጃር ኣብ ኣዱንያ ከለዉ ክሒዶም፣ ተግባራቶም ድማ እከይ ተግባር ዝነበረ፣ እዚኦም እዮም ኣላህ ስብሓነሁ ወተዓላ ብጸልማት ገጽን ብቅምሱል ገጽን ገይሩ ዘዋርዶምን ዝቐጽዖምን፣ መጀመርያ እውን ኣብ ገጾም እውን ይረአ ማለት እዩ። ናይ ሎማ እዛ ሱራ እዚኣ ድማ በዚ ትውዳእ ማለት እዩ። እንሻ ኣላህ።